ሰላም ተኸታተልቲ ቻነልና ክሊኒክ ዕግበት ከም የለኹም ለማዓንቲ እውን ከም ተልሙድ ንዓኹም የምህርዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ኣብ ናይ ሎማዓንቲ መደበይ ንደቂ ተባዕትዮ መኻን ዝገብሩ ዝተፈላለዩ ምኽንያታት ክሕብረልኩም እየ። ብዙሓት ሰባት መኻንነት ክበሃል እንተሎ ናይ ደቂ ኣንስትዮ ፀገም ጥራሕ ይመስለኩም እዩ፣ ግና 50 ሚእታዊ ኣብ ደቂ ተባዕትዮ ዝርከብ እዩ። ስለዚ ኣብዛ መደበይ ሰለስተ መኻን ዝገብሩኹም ልምድታት መፍትሒኦምን ኣስፈ ሕቢለ ክሕብረልኩም እየ። ፈለማግና ነዚ መደብ ላይክ ብምግባር ጀምርዎ። ንቻነልና ላይክ ሼር ሰብስክራይብ ብምግባር ዝተፈላለዩ ናይ ፆታዊ ርክብ ናይ ጥዕና ናይ ፍቅርን ናይ ሓዳርን ኢንፎርሜሽን ትረኽብሉ ቻነል ስድራ ሁኑ። እስካብ ናይ መደበይ ፍጻመ ምሳይ ጽንሑ። ሰናይ ጻንሒት። ከም ዝፍለጥ መኻንነት ንብሎ ፍቁራት ወይ ድማ ሰብ ሓዳር ንሓደ ዓመት በዚ ሓደ መከላኸሊ ጥንሲ ፆታዊ ርክብ እንዳፈጸሙ ቆልዓ ክወልዱ እንተተጸጊሞም እዩ። ነዚ መኻንነት ንብሎ 50 ሚእታዊ ካብ ደቂ ተባዕትዮ 50 ሚእታዊ ድማ ካብ ደቂ ኣንስትዮ ክመጽእ ዝኽእል ጸገም እዩ። ሓደ ግዜ ድማ መልዕሊኡ ዘይክፍለጥ ይኽእል እዩ። ንሎማዓንቲ ናይ ደቂ ተባዕትዮ መኻንነት ክንርኢና እቲ ቀዳማይ መልዕሊኡ ቅድሚ ዘርኢ ደቂ ተባዕትዮ ዘሎ ጸገም እዩ። ከም ዝፍለጥ ሓደ ወዲ ፆታዊ ርክብ ክፍጽም ይኹን ዘርኢ ደቂ ተባዕትዮ ከፍስስ ማለት እውን ስፐርም ከፍስስ ካብ ሓንጎልና ተላዒሉ ናብ ታሕቲ ዝወስድ ኣክሲስ ኣሎ። እዚ ድማ ኣብ ሓንጎልና ሃይፖታላመስን ፒቶታሪ ዝበሃሉ ሲስተም ኣለው። ኣብዚ መስመር ክዛባዕ እንተሎ ፕሪ ቴስቲኩላር ወይ ድማ ቅድሚ ስፐርም ወይ ድማ ዘርኢ ደቂ ተባዕትዮ ዘሎ ጸገም ይበሃል። መልዕሊኡ ድማ ብጽኪ ብሓደጋ ብጨረርታ ሕክምና ክኸውን ይኽእል እዩ፣ ወይ ድማ ብኢንፌክሽን ከምኡ እውን ብከቢድ ስትረስ ምጭንናቕ ዝተላዓለ እዚ መስመር ክዛባዕ ይኽእል እዩ። ሓደ ወዲ ከየጥንስ መኻን ክኸውን ዝገብርዎ እዚ ምኽንያት እዩ። ስለዚ እቲ ቀዳማይ ንደቂ ተባዕትዮ መኻን ክገብር ዝኽእል ቀዳማይ ምኽንያት ቅድሚ ዘርኢ ፍረ ዘሎ ቅድሚ ስፐርም ዘሎ ናይ መስመር ምዝባዕ እዩ። ኣብ መበል ካልኣይ ንሪኦ ንደቂ ተባዕትዮ መኻን ዝገብር ምኽንያት ድማ ቴስቲኩላር ወይ ድማ ኣብ ዘርኢ ደቂ ተባዕትዮ ዘሎ ጸገም እዩ። ካብ ሓንጎልና መልእኽቲ በፂሕዎ ዘርኢ ደቂ ተባዕትዮ ዘፍሪ ፍረ ነብስና እዩ። ፍረ ነብሲ ጸገም እንተበፂሕዎ ናይ ዘርኢ ፍረ ዘይከምርት ይኽእል እዩ። እቲ ቀዳማይ ምኽንያት ናይ ጄኔቲክስ ጸገም እዩ። እቲ ካልኣይ ድማ ክነማሕሾ ንኽእል እዩ። እዚ ድማ ደም ናብ ልብና ዝመልሱ ቬንስ ሳይዞም ክሰፍሕ እንተሎ ናብ ልቢ ክምለስ ዝግብኦ ደም ኣብኡ ክጸንሕ ብምግባር ሙቐት ኣብቲ ከባቢ ክበዝሕ ይገብር። ኣብዚ ግዜ በዝሒ ስፐርም ወይ ድማ ዘርኢ ደቂ ተባዕትዮ ብምቕናስ ቅርጹ ብምዝባዕ ጥንሲ ከይፈጥር ይገብር። በዚ ምኽንያት ድማ ደቂ ተባዕትዮ መኻን ትኾኑ ብኦፕሬሽን ተሰሪሑ ዝሓሸ ለውጢ ከምጽእ ዝኽእል ጸገም እዩ። እቲ ሳልሳይ ምኽንያት ድማ ክልቲኦም ፍረ ነብስና ኣብ ንቡር ቦትኦም እንተዘይሃልዮም ዝመጽእ ጸገም እዩ። ኣብ ንቡር ቦትኦም እንተዘይኮይኖም ክልተ ጸገም ይፍጠር እዩ። እቲ ቀዳማይ ድሕሪ ግዜ ናብ ካንሰር ናይ ምጥዋጥ ዕድል ኣለዎ። እቲ ካልኣይ ድማ ፍረ ነብስና ኣብ ደገ ዝኾነሉ ምኽንያት ሙቐት ክቕንሰሎምን ዝተመጣጠነ ኮንዲሽን ክረኽቡን ተባሂሉ እዩ። ግና ፍረ ነብስና ቦትኡ ስሒቱ ኣብ ውሽጢ ከብድና እንተሃልዩ ሙቐት ስለ ዝበዝሖ ዘርኢ ደቂ ተባዕትዮ ኣየምርትን ወይ ድማ ስፐርም ኣየምርትን፣ በዚ ድማ መኻን ይኸውን። ስለዚ እቲ ካሊእ ምኽንያት ድማ ናይ ፍረ ነብስና ኣብ ዘይቦትኦም ምቕማጦም እዩ። እቲ ካሊእ ኣብ ብዙሓት ሰባት ዘጋጥም ዘሎ ድማ ናይ ፍረ ነብሲ ጉድኣት እንተበፂሕዎ እዩ። ፍረ ነብሲ ብዝተፈላለዩ ምኽንያታት ጉድኣት እንተበፂሕዎ ናይ ዘርኢ ፍረ ዘፈልፍሉ ክፋላት ክህረሙ ስፐርም ዘይክምረት ይኽእል እዩ። እዚኦም ኩሎም ቴስቲኩላር ኮዝ ንብሎም ወይ ድማ ኣብ ፍረ ነብሲ ዘለው ጸገማት እዮም። ኣብ መበል ሳልሳይ ንሪኦ ንደቂ ተባዕትዮ መኻን ዝገብር ምኽንያት ድማ ፖስት ቴስቲኩላር ወይ ድማ ድሕሪ ዘርኢ ዘሎ ምኽንያት እዩ፣ ወይ ድማ ስፐርም ዝተሰርሐ ብድሕሪኡ ዘለው ጸገማት እዮም። ንኣብነት ናይ ዘርኢ ፍረ ወይ ድማ ስፐርም ናብ ደገ ዘብጽሑ ቱቦታት ብተፈጥሮ ዝተዓፀው ክኾኑ ይኽእሉ እዮም። ዘርኢ ደቂ ተባዕትዮ ተሰሪሑ እንዳሃለወ ናብ ደገ ከብጽሖ ዝኽእል ትራንስፖርት ቱቦ ዘይክህሉ ይኽእል እዩ። ዋላ እኳ ዘርኢ ደቂ ተባዕትዮ ከፈልፍል እንተተኸኣለ ካብ ሓንጎል እስካብ ታሕቲ ዘለዎ ዑደት ጽቡቕ ዋላ እኳ እንተሃለወ ስፐርም ብዝግባእ ዋላ እኳ እንተተሰርሐ ናብ ደገ ከብጽሖ ዝኽእል ቲዩብ ብተፈጥሮ ዝተዓፀወ እንተኾይኑ እዚ ወዲ እዚ መኻን እዩ ዝኸውን። እቲ ካሊእ ምኽንያት ድማ ብሰንኪ ኢንፌክሽን እዚ ቱቦ ክዕጾ ይኽእል እዩ። ንኣብነት ብሰንኪ ጅግል፣ ፍንጣጣ፣ ክላሚድያ እንብሎም ናይ ፆታዊ ርክብ ሕማማት ዝመፀ ኢንፌክሽን ነዚ ቱቦ ክዓጽ ይኽእል እዩ። እንተተዓጽዩ ድማ ዋላ እኳ ዘርኢ ደቂ ተባዕትዮ እንተተሰርሐ ከብጽሖ ዝኽእል ትራንስፖርት ስለዘየለ ከጥንስ ኣይኽእልን። እቲ ካሊእ ድማ ብሓደጋ እዚ ቱቦ እንተተጎዲኡ እዩ። ቀደም ኢለ ከም ዝሓበርኩልኩም ፍረ ነብሲ ብሓደጋ ጉድኣት እንተበፂሕዎ ስፐርም ዘይክስራሕ ይኽእል እዩ። ብተመሳሳሊ ድማ እዞም ቱቦታት ብሓደጋ መጉዳእቲ እንተበፂሕዎም ኣብዚ ከባቢ ዝበፅሕ ሓደጋ ድማ ናይ ዘርኢ ደቂ ተባዕትዮ ናብ ኣፍቃሪቱ ከይበፅሕ ስለ ዝገብር
ዝገብር መኻን ይኸውን ይትወዲ እቲ ኻሊ ነዚ ትቦ ክጎድእ ዝኽእል ድማ መጥባሕቲ እዩ ብፍላይ ኢንጓይናል ሰርጀሪ ዝበሃሉ መጥባሕትታት ኣብቲ ዝሰርሑሉ ግዜ ዘርኢ ደቂ ተባዕትዮ ዝመላለሰሉ ትቦ ቫስ ዲፈረንስ ዝበሃል ትቦ ማለት እዩ ምስኡ ክጉዳእ ስለ ዝኽእል በዚ እውን መኻን ክትኮኑ ትኽእሉ ኢኹም ሓደ ግዜ ድማ ሰውነትና ቫይረስ ባክቴርያ ክከላኸል ኢሉ ዝሰርሖም ተኸላኸልቲ አንቲቦዲ ኣለዉ ብጌጋ ድማ ናይ ባዕልና ሴላት ንዘርኢ ደቂ ተባዕትዮ አንቲቦዲ ሰሪሑ ብጌጋ ክቐትሉ ይኽእል እዩ ስለዚ እዞም አንቲቦዲ ቁፅሮም እንዳወሰኸ ብዝኸደ ቁፅሪ ዘርኢ ደቂ ተባዕትዮ ዋላ እኳ እንተተሰርሐ ናይ ባዕሉ ሴል ብዝሰርሖ ኬሚካላት ክቕተል ይኽእል እዩ እዚ እውን መኻን ክገብር ዝኽእል እዩ እዚ ፀገም እውን ብዝተፈላለዩ መፅናዕትታት ክፍለጥ ዝኽእል እዩ መፍትሒ እውን ክወሃቦ ዝኽእል እዩ እቲ ኻሊእ ድማ ብመጥባሕቲ እዩ ንኣብነት ፕሮስቴት ንብሎ ፅኪ ፕሮስቴት ንብሎ ማለት እዩ መጥባሕቲ ክትስርሕዎ እንተለኹም ኣብቲ ከባቢ ቫልቭ ኣሎ እዚ ቫልቭ እውን ናይ ዘርኢ ደቂ ተባዕትዮ ክፍልፍል እንተሎ ናብ ደገ ንክወፅእ ብድሕሪቱ ይዕፀው እዩ ግና ብሰንኪ እዚ መጥባሕቲ እዚ ቫልቭ ጉድኣት ክበፅሖ ይኽእል እዩ በዚ ድማ ከተፍስሱ እንተለኹም ናብ ሽንቲ ፍሕኛ ይስደድ ምስ ሽንቲ ተሓዊሱ ድማ ሞይቱ ይወፅእ ማለት እዩ ኣብዚ ግዜ ክተጥንሶ ይትኽእሉን ብመጥባሕቲ ዘርኢ ደቂ ተባዕትዮ ከየፍስስ ዝገብር ሓደጋ የጋጥመኩም እዩ ሓደ ሰባት ብፆታዊ ርክብ ይዓግብ እየ ስምዒት ኣለኒ ናይ ዘርኢ ፍረይ ኣይፈስስን ክብሉ ይስማዕ እዩ እዚ ድማ በዚ ምክንያት ክኸውን ይኽእል እዩ ንድሕሪት ስለ ዝፈስስ እዩ ናብ ደገ ክወፅእ እንዳተገብኦ ናብ ውሽጢ ናብ ፍሕኛ ይኣቱ በዚ ድማ ክተፍስሶ ይትኽእሉን ብተወሳኺ ድማ ስፐርም ወይ ድማ ዘርኢ ደቂ ተባዕትዮ ክተፍስሱ ኣይትኽእሉን እቲ ኻሊእ ምክንያት ድማ ምስ ነርቭ ዝተተሓዙ ሕማማት መኻን ክገብርኩም ይኽእሉ እዮም ንኣብነት ሽኮርያ ንነዊሕ ግዜ ክፀንሕ እንተሎ ነርቭ ብምጉዳእ መኻን ክገብረኩም ይኽእል እዩ ስለዚ እዞም ኩሎም እቶም ቀንዲ ምክንያታት እዮም በዚኦም መኻን ክትኮኑ ከም ትኽእሉን ናብ ሕክምና ብምኻድ ድማ መፍትሒ ክትረኽብሎም ከም ትኽእሉን ክሕብረልኩም ይደሊ ነዚለ ናይ ልማዓንቲ መደበይ በዚ ክዛዘም ካብ ናይ ልማዓንቲ መደበይ ዝኾነ ቅድሚ ሕዚ ዘይትፈልጥዎ ሓድሽ ነገር ከም ዝሓስኩም ተስፋ ይገብር መደብና ናብ ብዙሓት በፂሑ ብዙሓት ኣሕዋትና ትምህርቲ ክወስድሉ ነዚ መደብ ላይክ ሼር ምግባርኩም ከይርሳዕ ንቻነልና ላይክ ሼር ሰብስክራይብ ብምግባር ድማ ዝተፈላለዩ ናይ ፆታዊ ርክብ ናይ ጥዕና ናይ ፍቅርን ናይ ሓዳርን ኢንፎርሜሽን ትረኽብሉ ቻነል ስድራ ኹኑ ብኻሊእ መሃራይ መደብ እስካብ ንራኸብ ሰላምን ጥዕናን ንኹላትና ይቕኒየለይ